ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ሶኒ ንግሆ ዝተዳለወ ዕለታዊ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሄ። ብመጀመርታ ኣርእስተ ዜና። ኣብ ንኡስ ዞባ ሓጋዝ ሞያዊ ዓቕሚ መምሃራን ንምብራኽ ዝሕግዝ ስልጠና ተዋሂቡ። ኣብ ንኡስ ዞባ ጊንዳዕ ኣገልግሎት ኮማዊ ኣብያተ ፍርዲ ብተገልገልቲ ተሞጊሱ። ኣብ ደባይ ሲማ ወለዲ ኣብ ተማሃሮ ዝገብርዎ ምክትታል ውጽኢት ይርከቦ ከም ዘሎ ተሓቢሩ። ቱርኪ ንኩርዳውያን ማልሻታት ንምድምሳስ ገዚፍ ኣጽዋር ልኢኻ። ኣብ ቻይና ዝተሰርሐ ትሕተ መሬታዊ ዘመናዊ ሆቴል ኣገልግሎት ጀሚሩ። ዝርዝር ዜና። ኣብ ንኡስ ዞባ ሓጋዝ ቅርጡፍ ስርዓተ ምሕደራን ኣመራርሓን ብምትእትታው መስርሕ ምምሃርን ምስትምሃርን ንምምዕባልን ሞያዊ ዓቕሚ መምሃራን ንምብራኽን ዝሕግዝ ስልጠና ተዋሂቡ። እቲ ብማሕበር መምሃራን ጨንፈር ዞባ ዓንሰባ ዝተወደበን ንርእሰ መምሃራን፣ ሱፐርቫይዘራትን መምሃራንን ዝተዋህበን ስልጠና፣ ብቕዓት መምሃራን ክብ ብምባል ብእሩም ስነ ምግባሮም ዝልለዩ ኣብነታውያን ተምሃሮ ንምኹስኳስ ዝዓለመ እዩ። ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ዓንሰባ መምህር ተኽለሰንበት ዘርኣይ ኣብ ዝሃቦ ሓበሬታ፣ መምሃራን ንዘለዎም ብልጫታት ብምዕቃብ ንዘጓንፉ ጸገማት ብሓባር ፍታሕ ብምንዳይ፣ ዝበለጸን ውጽኢታውን ኣገባባት ኣመሃህራ ክጥቀሙ ኣዘኻኺሩ። ኣቦ ወንበር ጨንፈር ማሕበር መምሃራን ዞባ ዓንሰባ መምህር ክብሮም ግብረዝጊ ብወገኑ፣ ዓቕሚ መምሃራን ክብ ብምባል ካብ ቀንዲ ዕላማታት ማሕበር ከም ዝኾነ ገሊጹ። ማሕበር መምሃራን ጨንፈር ዞባ ዓንሰባ 964 ደቂ ኣንስትዮ ዝርከብኦም 2683 ኣባላት ኣለውዎ። ኣብ ንኡስ ዞባ ጊንዳዕ ኮማዊ ኣብያተ ፍርዲ ጉዳያት ብዕርቂ ክድቅሱ ቀዳምነት ሂበን ብዘካየድኦ ጻዕሪ ብተገልገልቲ ተሞጊሰን። ኤሪና ዝተወከሰቶም ተገልገልቲ ኣብ ዝሃብዎ ሓበሬታ፣ ህዝቢ ጉዳያቱ ብቐረባ ከሳልጥ ዝቖማ ኮማዊ ኣብያተ ፍርዲ፣ ክንየቱ ዝኽተልኦ ዕርቅን ስኒትን ዘውርድ ኣገባብ ፍርዲ ካብ ዘይተደልየ ሃልክን ድኻምን ከም ዘድሕንኦም ገሊጾም። ኣብ ገበናውን ሲቪላውን ጉዳያት ኣተኲሮም ከም ዝነጥፉ ዝሓበረት ዳኛ ኮማዊ ቤት ፍርዲ ወይዘሮ መርየም ሓሰን፣ ካብ ኮማዊ ቤት ፍርዲ ናብ ፖሊስ፣ ካብ ፖሊስ ናብ ኮማዊ ቤት ፍርዲ ጉዳያት ብዓንቀጽ ከም ዝረኣዩ ብምግላጽ፣ ኮማዊ ኣብያተ ፍርዲ ኣብ ተንቀሳቓሲ ክሳብ 150 ሽሕ፣ ኣብ ዘየንቀሳቐሲ ድማ ክሳብ 50 ሽሕ ናቕፋ ክዳኒ ደረት ስልጣን ከም ዘለዎ ኣብሪሃ። ኣብ ንኡስ ዞባ ጊንዳዕ ሽዱሽተ ኮማዊ ኣብያተ ፍርዲ ኣለዋ። ኣብ ደባይ ሲማ ምክትታል ወለዲ ንደቆም ኣብ መስርሕ ምምሃርን ምስትምሃርን ምሕያል ኣካዳሚያዊ ውጽኢትን ጽቡቕ ውጽኢት ይርከቦ ከም ዘሎ ተገሊጹ። ርእሰ መምህር መባእታ ቤት ትምህርቲ ደባይ ሲማ መምህር ዓብደላ መሓመድ ንኤሪና ኣብ ዝሃቦ ሓበሬታ፣ ኣብ ትምህርትን ኣገዳስነትን ዘተኮረ ጎስጓሳት ኣብ ባይታ ሓጋዚ ኮይኑ ከም ዘሎ፣ በብግዜኡ እናዓበየ ዝመጽእ ዘሎ ተሳታፍነት ተምሃሮ ኣብ መኣዲ ትምህርቲ ድማ ናቱ መርኣያ ምዃኑ ሓቢሩ። መምህር ዓብደላ ወሲኹ፣ ነዚ ዓመታዊ ብገምጋም ብ3 ሚእታዊት ዝዓቢ ዘሎ ተሳታፍነት ተምሃሮ ዝያዳ ንምብራኽ፣ ምስ ወለድን መምሃራንን እቲ ከባቢ ብምትሕብባር ቀጻሊ ክስርሓሉ ምዃኑ ብምርግጋጽ፣ ወለዲ ዕለታዊ ንጥፈታት መምሃራን፣ መስርሕ ምምሃርን ምስትምሃርን ንምዕዋት ንዝገብርዎ ምድግጋፍ ኣመስጊኑ። እዚ ድምጺ ሓፋሽ ኤርትራ እዩ። ኣብ ሰሜናዊ ሶርያ ኣንጻር ኩርዳውያን ማልሻታት ዝቐንዐ ደብዳብ ነፈርቲ ከተካይድ ዝጸንሐት ቱርኪ፣ እቶም ማልሻታት ናብ ዝንቀሳቐስሉ ከባቢታት ገዚፍ ኣጽዋር ልኢኻ። ብመሰረት ሓበሬታ ማዕከናት ዜና ቱርኪ፣ ኣብ ልዕሊ እቶም ዕጡቓት ሓያል መጥቃዕቲ ንምክያድ ዓሰርተታት ታንክታትን ከበድቲ ኣጽዋርን ናብቲ ቦታ ከም ዘጸግዐት ተፈሊጡ ኣሎ። እቲ ስጉምቲ ኣሜሪካ ኣብ ዝሓለፈ ሳልስቲ ኣብ ሶርያ ኣዋፊራቶ ንዝጸንሐት ሰራዊታ ከም እትስሕቦ ድሕሪ ምግላጻ እዩ። ፕረዚደንት ትራምፕ ህላወ ሽበራዊ ጉጅለ ዳዕሽ ኣብ ሶርያ ከም ዘብቅዐ ብምሕባር እዩ ሰራዊት ኣሜሪካ ካብታ ሃገር ክወጽእ ወሲኑ። በዚ ድማ ህላወን ቀጻልነትን ናይቶም ኣንጻር ዳዕሽ ከም ዝቃለሱን ብኣሜሪካ ደገፍ ክግበረሎም ከም ዝጸንሐን ዝግለጹ ኩርዳውያን ማልሻታት ኣብ ሓደጋ ክኣቱ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ቱርኪ ንምውጻእ ናይቶም ኣስታት 500 ኣቢሎም ዝኾኑ ወተሃደራት ኣሜሪካ ካብ ሶርያ ብሓጎስ ክትቅበሎም ከላ፣ እቶም ማልሻታት ግን ነቲ ስጉምቲ ብትሪ ከም እተቓወምዎ ይግለጽ። መንግስቲ ቱርኪ እቶም ማልሻታት ምስ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ከም ዝተሓባበሩ እዩ ዝወቅስ። ኣብ ቻይና ዝተሰርሐ ብደረጃ ዓለም ናይ ፈለማ ዝኾነ ትሕተ መሬታዊ ማለት ኣንደርግራውንድ ዘመናዊ ሆቴል ኣገልግሎት ጀሚሩ። እዚ 100 ሜትሮ ኣብ ትሕቲ መሬት ዝተሃንጸን 19 ደርብታትን ዘለዎ ሆቴል፣ ብዘይካ ክልተ ደርብታቱ እቲ ዝተረፈ ኣብ ትሕቲ መሬት ዝተሰርሐ እዩ። በዚ ድማ ናይ ፈለማ ትሕተ መሬታዊ ሰማይ ጠቀስ ህንጻ ተባሂሉ ኣሎ። እቲ ኣብ ከተማ ሻንጋይ ዝተሰርሐን ንሓደ ለይቲ 600 ዶላር ዝኽፈለሉን ሆቴል፣ ጽላት ቱሪዝም ቻይና ንምድንፋዕ እወታዊ ተራ ከም ዝህልዎ ሰብ መዚ እታ ሃገር ሓቢሮም። ድሮ እውን ካብ ዝተፈላለያ ሃገራት ዝመጹ በጻሕቲ ናብቲ ሆቴል ክውሕዙ ጀሚሮም ከም ዘለዉ ተገሊጹ ኣሎ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ሓጋዝ ሞያዊ ዓቕሚ መምሃራን ንምብራኽ ዝሕግዝ ስልጠና ተዋሂቡ። ኣብ ንኡስ ዞባ ጊንዳዕ ኣገልግሎት ኮማዊ ኣብያተ ፍርዲ ብተገልገልቲ ተሞጊሱ። ኣብ ደባይ ሲማ ወለዲ ኣብ ተምሃሮ ዝገብርዎ ምክትታል ውጽኢት ይርከቦ ከም ዘሎ ተሓቢሩ። ቱርኪ ንኩርዳውያን ማልሻታት ንምድምሳስ ገዚፍ ኣጽዋር ልኢኻ። ኣብ ቻይና ዝተሰርሐ ትሕተ መሬታዊ ዘመናዊ ሆቴል ኣገልግሎት ጀሚሩ። ዜና ኣብዚ ይፍጸም።